ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ፕሮግራም ምግቢ ዓለም ኣብ ትግራይ ኣብ ዝርከቡ መኻዝናቱ ተዋህሊሉ ዝነበረ ሓገዝ ምግቢ ካብ ዝቕጽል ዓርቢ ጀሚሩ ከም ዝውዳእ ኣፍሊጡ። ሓላፊ ፕሮግራም ምግቢ ዓለም ዴቪድ ቢያስሊ ከም ዝበልዎ፣ ትካሎም ኣብ ትግራይ ኣብ ዝርከቡ መኻዝናቱ ኣዋህሊልዎ ዝነበረን ንጽጉማት ወገናትና ከከፋፍሎ ዝጸንሐን ሰብኣዊ ሓገዝ ምግቢ ካብ ዝቕጽል ዓርቢ ጀሚሩ ክውዳእ እዩ። ተወሳኺ ሓገዝ ምግቢ ብህጹጽ ናብ ትግራይ ንኽኣቱ ዝጸውዑ ዴቪድ ቢያስሊ፣ ኣብዚ ሕዚ እዋን ሓገዝ ምግቢ ዝጸዓና 170 መኻይን ፕሮግራም ምግቢ ዓለም ናብ ትግራይ ከይሓልፋ ተኸልኺለን ኣብ ክልል ዓፋር ጠጠው ኢለን ከም ዝርከባ ገሊጾም። ፋሽስት ኣብይ ኣሕመድ ምስ መላፍንቱን ሓይልታት ተዋዲዱ ብሰንኪ ዝፈጸሞ ወራር ኣብ ትግራይ ተፈጢሩ ብዘሎ ሓደጋ ጥሜት ብኣማኢት ኣሽሓት ዝቑጸሩ ወገናትና እናተሳቐዩ ከም ዝርከቡ ቢቢሲ ኒውስ ኣመልኪቱሎም። ፌስቲቫል ትግራይ 2013 ዓመተ ምህረት ትማሊ ተጀሚሩ። ካብ 27 ጁላይ ክሳብ 1 ኦገስት 2021 ዓመተ ምህረት ፈረንጂ ዝጸንሕ ፌስቲቫል ትግራይ ኣብ ዴንቨር ኮሎራዶ ብዕሊ ተጀሚሩ ኣሎ። ብርክት ዝበሉ ተወለድቲ ትግራይን ደገፍትን ፈተውትን ህዝቢ ትግራይን ዝሳተፍሉ እዚ ፌስቲቫል ቅድም ኢሎም ይካየዱ ካብ ዝነበሩ ፌስቲቫላት ፍልይ ዘብሎም ትግራይና ካብ ባዕዳውያን ሓይልታት ወረርቲ ሓራ እናወፀትን መላእ ከባቢታት ትግራይ ድማ መሊእኻ ሓራ ንምውፃእ ኣብ ዝግበር ዘሎ ቃልስን ነቲ ትግራይና ብወረርቲ ሓይልታት ዝበፅሓ ብርሰትን ህዝብና ንዝበፅሖ ግፍዕታትን ብፅንዓት ንምስጋር ብመንግስቲ ትግራይ ንዝቐረበ ፃውዒት መኸተ ትግራይ ምላሽ ንምሃብ ኣብ ወፃኢ ዓዲ ዝነብር ትግራዋይ ኣብ ዝተዳለወሉን ፅባሕ ዝካየድ ዘሎ ፌስቲቫል ብምዃኑ እዩ። ነዚ እውን እዩ ብኣሽሓት ዝቑጸር ትግራዋይን ፈታውን ደጋፍን ህዝቢ ትግራይን ካብ ትማሊ ጀሚሩ ኣብ ከተማ ዴንቨር ከቲሙ ዘሎ። ኣብቲ ንተኸታተልቲ ሽዱሽተ መዓልትታት ዝጸንሕ ፌስቲቫል ትግራይ መዓልታዊ ዝተፈላለዩ ምድላዋት ዝካየደሉ እንትኸውን፣ ትግራይና ኣጋጢምዋ ንዘሎ ብድሆታትን ኣብ እዋናውን መጻእን ትግራይ ዝጥምቱ ምስ ወከልቲ መንግስቲ ህዝቢ ትግራይን ዝተፈላለዩ ምሁራንን ሓዊሱ ዝካየዱ ፓነል ምይይጥ ሓዊስኻ ሓድነት ኣብ ዝተፈላለዩ ስቴት ሃገረ ኣሜሪካ ናይ ዝነብሩ መናእሰይ ዘጠናኽር ስፖርታዊ ውድድራትን ኣብ ልዕሊ ህዝቢ ትግራይ ኣብቶም ዝሓለፉ ትሽዓተ ኣዋርሕ ዝተኻየዱ ግፍዕታትን ሕዚ እውን ይካየዱ ናይ ዘለዉ ግፍዕታትን ድምፂ ንምዃን ዝካየድ ዓብዪ ሰላማዊ ሰልፍን ሓዊስኻ መንግስቲ ትግራይ ንዘቕረቦ ሕቶ መኸተ ትግራይ ምላሽ ንምሃብ ዝካየድ መድረኽ መተኣኻኸቢ እቶትን ካልኦት ምድላዋትን ኣካል ናይቲ ፌስቲቫል ከም ዝኾኑ ንምፍላጥ ተኻኢሉ ኣሎ። ፌስቲቫል ትግራይ 2013 ዓመተ ምህረት ከምቶም ቅድም ክብል ዝተኻየዱ ፌስቲቫላት ትግራይ ኣብ ሰላምን ምቾትን ኮይንና እነብዕሎ ዘይኮነስ፣ ነቲ ህዝቢ ትግራይ ከም ህዝቢ ከጽንት ሕርጊድ ዝብል ዘሎ ጸላኢ መሊእኻ ንምምካት ኣብ ዝግበር ቃልሲ ኣብ ውሽጢ ዓዲ ይኹን ወጻኢ ዘለና ተጋሩ ብሓባር ኣብ ሓደ መስመር ሰሚርና ብምቅላስን ነቲ ብትግራዋይነቱ ጥራሕ ተፈሪድዎ ዝጭፍጨፍ ዝሃልቅን ዝእሰርን ዘሎ ህዝብና መሊእኻ ሓራ ክሳብ ዝወጽእ ድምጽና እናስማዕና ውራይና እነካይደሉ ፌስቲቫል ምዃኑ ተገሊጹሎም። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን እኮ ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ። በጢሱ፣ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐፀሉ እዮም። ሓየት ሰራዊት ትግራይ ብዝፈፀሞ ዕዉት ወታደራዊ ወፍርታት ዓቕሚ ሰራዊት ፋሽስት ኣብይ ኣሕመድ ሙሉእ ንሙሉእ ከም ዝለመሰ ዓለም ለኸ ተንተንቲ ፖለቲካ ቀርኒ ኣፍሪካ ገሊፆም። ዳይሬክተር ሰሃን ዝተብሃለ ዓለም ለኸ ትካል መፅናዕቲ ዝኾኑ ማት ብራይደን ዓቕሚ ሰራዊት ፋሽስት ኣብይ ኣሕመድ ሙሉእ ንሙሉእ ከም ዝለመሰ ምግላፆም ሬድዮ ፍራንስ ኢንተርናሽናል ሓቢሮም። እቶም ዳይሬክተር ሕዚ መንግስቲ ፋሽስት ኣብይ ተስፋ ከም ዝቖረፀን ካብ ጭንቂ ዝተለዓለ ድማ ክልላት ብረት ዘለዎ ዘበለ ንኽዓጥቕ ከም ዝፀውዐን ምስ ገለፁ፣ ሓየት ሰራዊት ትግራይ ካብ ወታደራት ፋሽስት ኣብይ ብዝመንዝዖ ዕጥቂ ወታደራዊ ዓቕሙ ከም ዘጠናኸረ ኣፍሊጦም ኣለዉ። ዊልያም ደፊሰን ዝተብሃሉ ካልእ ተንታኒ ቀርኒ ኣፍሪካ ብወገኖም፣ ፋሽስት ኣብይ ምልሻታት የዕጥቕ ከም ዘሎ ድሕሪ ምግላጾም፣ ሰራዊት ኢትዮጵያን ኤርትራን ሓቢሮም ገጢሞም ዘይሰዓርዎ ሰራዊት ትግራይ ኣድላይ ወታደራዊ ታዕሊም ብዘይወሰዱን ብዝግባእ ብዘይተዓጠቑን ምልሻታት ክምከት እዩ ምባል ከም ዘይከኣል ተዛሪቦም ኣለዉ። ፋሽስት ኣብይ ኣሕመድ ኣብ ክልል ኦሮሚያ ግፋ መናእሰይ ከም ዘካየደን ትሕቲ ዕድመ ህፃናት እውን ናብ ታዕሊም ይወስድ ከም ዘሎን ተገሊጹ። ኣብ ዝተፈላለዩ ዞባታት ክልል ኦሮሚያ መናእሰይ ብኣስገዳድ እናተጋፈፉ ናብ ወታደራዊ ማእኸላት ታዕሊም ይውሰዱ ከም ዘለዉ ኣዲስ ስታንዳርድ ገሊጹ ኣሎ። ኣብ ሻሸመኔ መናእሰይ ተገፊፎም ከም ዝተኣሰሩን ብሓዘን ዝተውሓጣ ወለዶም ድማ ክርእይኦም ከም ዘይተፈቐደለንን ዝሓበረ እቲ ዜና፣ እዚ ብኣስገዳድ ይግበር ዘሎ ዕስክርና ንትሕቲ ዕድመ ህፃናት ሰገናት እውን ከም ዝሓውስ ኣፍሊጡ ኣሎ። ኣብ ዞባታት ባሌ፣ ምዕራብ ኣርሲ፣ ዙርያ ፊንፊኔ፣ ምብራቅ ባሌን ከተማ ቡራዩን መናእሰይ እናተገፈፉ ናብ ወታደራዊ ማእኸላት ታዕሊም እናተወሰዱ ከም ዝርከቡን ካድረታት ፋሽስት ኣብይ ኣሕመድ ድማ ካብ ኣብያተ ማእሰርቲ እውን ከይተረፈ እሱራት እናስገደዱ ናብ ታዕሊም የእትዉ ከም ዘለውን ምንጭታት ኣዲስ ስታንዳርድ ኣመልኪቶም ኣለዉ። ክቡርወ ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ኢትዮጵያ ብዓሌታዊ ግርጭትን ኲናትን ትሕመስ ከም ዘላን ብኣማኢት ዝቑጸሩ ዜጋታት ድማ ከም ዝሞቱን ተገሊጹ። ኣብ መንጎ ክልላት ዓፋርን ሶማሌን ብዝተወልዐ ደማዊ ግርጭት ብኣማኢት ዝቑጸሩ ሰላማውያን ሰባት ከም ዝሞቱ ሮይተርስ ገሊጹ ኣሎ። ዕጡቓት ዓፋር ኣብ ክልል ሶማሌ ዞባ ስቲ ብዝፈነውዎ መጥቃዕቲ ብኣማኢት ዝቑጸሩ ሰላማውያን ሰባት ከም ዝተቐተሉ ክልላዊ መንግስቲ ሶማሌ ትማሊ ሓቢሩ ኣሎ። እዚ መጥቃዕቲ ኣብቲ ቀንዲ መስመር መጓዓዝያ ኢትዮጵያን ጅቡቲን ኣብ እትርከብ ከተማ ጋርብላሳ ከም ዝተፈጸመን ዛጊድ ድማ ልዕሊ 100 ሰባት ከም ዝሞቱን ብኣሽሓት ዝግመቱ ድማ ከም ዝተፈናቐሉን ግሮ ኦንላይን ሓቢሩ ኣሎ። ብኻልእ ወገን 3000 ዝኾኑ ተወለድቲ ብሄረሰብ ቅማንት ብቕድሚ ትማሊ 19 ሓምለ 2013 ዓመተ ምህረት ካብ ክልል ኣምሓራ ተሰዲዶም ናብ ሱዳን ግዝኣት ገዳሪፍ ከም ዝኣተዉ ኣል ኣረቢያ ጸብጺቡ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።